በስመ ኣብ። ሚኪ እንታይ ይዛረብ ዘለኹ ሚኪ? ሕጂ ክነግረክ እንዶ ፊልም ሓፍተይ። ሕጂ እስኺ መጀመርያ መዓኮርኪ ድዩ? ያ መዓኮረ እዩ። ኦሪጂናል መዓኮርኪ እሱ? ኦፍ ኮርስ። ኣሎራ ኣብ ኤርትራ ከለኺ ከምኡ ይነበረን ምሽ? መዓኮር ነይርኒ፣ ብገዛና መዓኮር ኣለና፣ ግን ቀጣነ ነይረ። ቀጣኒ ኢኺ ነይርኪ። ኦኬ። ሚኪ ሳሩ መንጎ ኣትየኩም። እውይ እውይ ሚኪ ክነግረካ፣ እውይ ስድራኣ ክፅቡቃ፣ በስመ ኣብ ወወልድ ወመንፈስ ቅዱስ፣ ቅርፀን ገለ መለ። ብሓቂ? ንኩልና ርኢኻ ረእየን ብሙለን። ኣዋልድ ኣሕዋት ኣለውኺ ካልኦት? እዋ ኣለሃኒ እንደ ሓፍተይ ብቐዳይ ዘርጊሐያ ምሽ ነይራ፣ ፅቡቅ መዓት ቅርፃ። ብሓቂ? ፊልማ እንዳበሉ እንዲዮም ጠቕ ዘብልዋ ኣብቲ ዓዲ ዘላቶ። ናይ ፋሚሊ ሄሪዲቲ ማለት እዩ። ብማዘርኩም ወፂኹም ማለት እዩ ምሽ? ጀነቲክ ያ፣ ፍሮም ማይ ሞም፣ ካብ ማዘረ እዩ። ኦኬ። መልክዕ ግን ናይ ፋዚ ኣነ። ማዘራ ከማን ቅርፃ ፅቡቅ ንዝወለደታ ንዛ ትመስል። እወ ፊልማ ሓፍተይ፣ ዕምባባ ከምዚ ናትክ ንክትከውን ክንደይ ዓመታት ይወስደላ? ዋ ኖርማል እንዲ፣ ከብዳ ተጠፊኣ እኮ ዕምቡበይ፣ እታ ከብድኺ እታ ዘላ ንእሽተይ እንዲ፣ ከብድኺ ግን እታ ዘላ ተጠፊኣ ሴክሲ ማማ ኢኺ እኮ ትኾኒ። እዎ ግን እቲ ኣመጋግባ እኮ ሓደ ሓደ ግዜ ይዓጾ። ስፖርት ምኻድ ፅቡቅ እዩ፣ ሓቂ ምዝራብ ኣነ ስፖርት ፈቱ መዓት እየ ነይረ። ስፖርት ክትከዲ ኣለኪ ማለት እዩ ዕምባባ ሓፍተይ። እንታይ ኢልካ ሚኪ? ቴሌፎን ኣትዩኒ ጸኒሑ። እወ ስፖርት ሲ ክተዘውትር ኣለዋ ዕምባባ ማለት እዩ። ስፖርት ኺዳ፣ ስፖርት መሕልፎ ተን ዝወለድክን ገዓት ኣይትብልዓ። እወ እቲ ምውላድም ኣሎ እንዲ ተረዲክ ኣሎ። እሱ እንዲ ዝሕረቐካ ናይዘን ደቂ ኣንስትዮ እንታይ ደን ዝኾና ተስፋ ይቆርፃ፣ ምስ ወለዳ ሲ ዘይወሊድና ኢና ኢለን ተስፋ ይቆርፃ። ሕጂ ወዲ ክንደይ ኮይኑልክ ኣሎ? 10 ትማሊ ብረቡዕ ገይሩ ጌሽና እንዲና ነርና ናይ ዓመት። 10? ያ። ዋው። ስፔን ከይድና ነርና፣ ስፔን ሒዘ ከይደ ነይረ። ብሓቂ? ያ። ጎበዝ። ዋው፣ ጎቢዝልኪ ይደሎም ዋ። ጎቢዝለ፣ ጓል 16 ከለኹ ወሊደዮ፣ 10 ገይሩ፣ 26 ከዓ ነይረ ኣለኹ። 26 ጌርክ እስኺ? ያ። 6 ትሕቲ ዕድመ ከለኻ ወሊድኪ? ያ። ሚኪ ወዳ ቁመቱ ገለመለ ካባኻ ይነውሕ። ዋ ዋ ዋ ዋ። ሓፂር ዲኻ ሚኪ? ኣታ ነዊያ ደደ እባ ሲስተር ዕምባባ ድማ ሲ ኣንቁር ኢኺ ትብል። ክንደይ ዲኻ? ወይለይ። መዓልቲ ወዳ ክፅቡቅ ነብሱ ገለመለ። 82 እያ ኣነ። ወዲ 10 ዓመት ኣይትብሎን ኢኻ። ነዊሕ እዩ። እሱ ኸ? ነዊሕ እዩ፣ ነዊሕ እዩ። ወዲ 10 ዓመት ደኣ እሞ ከመይ ገይሩ? ኖ ኖ ኖ ኖ ኖ፣ 82 ኣይኮነን ዋ፣ ክንዳይ እዩ ካባይ ቁርብ ይሕፅር ተበለ፣ ኣነ 68 እየ። ሜትሮ 67 እዩ። ናተይ 68፣ ኣነ 68። እሞ ከምኡ እዩ ዝኸውን ወዲ 10 ዳሕራይ ክነዊሕ እዩ። እሞ ሕጂ ሕሰብ 10 ከለኹ እንድሕር ኮይኑ ሲ። እዎ እሞ ክነዊሕ እዩ። እዋ 16 ተኮይኑ ሲ ቁመቱ። እዋ ክሳብ 20 ገለመለን ዓመት ሲ ክንዲ ገለ ክኸውን። እንተኮይኑ ክእሰር ሰብኣይ 16 ተወሊደ ኣተ ህዝቢ ክዕሹ። ስጋብ 24 ገለመለ ይውስኽ። ይውሰድ። እሳ ወሳኒት እኮ። ይውስኽ፣ ይውስኽ እቲ ቁመት። ኣሃ ኖ ኖ፣ እንታይ ድዮም ዝብሉ ዘለዉ? እንተኮይኑ ቁመት ሰብኣይ ይውስኽ የለካ ኣነ። ዘይእሰር እንተኮይኑ ሰብኣይክስ ዘይእሰር ይብሉኒ ኣለዉ እምበረይ፣ ይእሰር ድዩ ሰብኣይካ እንድሕር ትሕቲ ዕድመ ወሊድካ? 16 እንድሕር ይብሉ ኣለዉ እንዳ ኣይፈልጥን ብዝያዳ። መዓት ይወደይ ንዓዳ ድኣስርዎ ነይሮም። ዘይከሰስክሞ። ኣሃ ኦኬ፣ ክኸሶ ኣለኒ፣ መዓት ኣሽሓት ምበላዕኹ ነይረ። መዓት ምበላዕ። ኣነ ትግረም ምስ ፋሚሊ እየ ነይረ ኣነ ሚኪ፣ ፋሚሊ ጸዓዱ እዮም ነይሮም ናተይ። ጠኒሰ ወሊደ። ካብኡ እሞ ጭለፍ ኣቢልኪ። ያ ኖ፣ ካብ ኤርትራ ኢና ኣዕሩኽ ነርና እኮ። ካብ ኤርትራ ጀሚርኩም ዲኹም? ኣዕሩኽ ዘይኮነስ መተዓቢት እንዲና ነርና። እዋ። ሽዑ ናብ ሽወደን ንሱ ምስ ኣተወ ኣነ ናብ ስዊዝ ኣትየ፣ ኣብ ስዊዝ ሓደ ቀጢዕኒ ወዲ ዓደይ ካልእ። ሽዑ ወይለይ፣ ካልእ ወሲድዎ? ኣኽ ካልእ እንዲ ንዓይ ቀጢዕኒ። ክጽቡቕ መዓልቲ ግን ብኻ ከማን ከዓ ወሊደ። እዚ ሓደስ ዓሻ ኮይኑ ውላዱ ይከታተል ደሃይ ይገብር። ሕጂ ድገምሉ፣ ካብኡ ልክ ሓደ ክኾነሉ። እዋ ኖ፣ ካብ ካልእ ኣይወልድ፣ ንካብኡ እየ ክወልድ። እሞ እሱ ከይለኪ። ሓንቲ መዓልቲ ገለ ስትየ ከስሕተ እየ። ኣብዚኣ ጽብቕቲ። ልቡ ከም ዘጥፍእ ገይረ። እንሻላ ግን ጠንስ ይኸውን። ኣነ ናይ ምጥናስ ምድንጋይ ኣለኒ ወደይ ጸገም። ሓንቲ መዓልቲ ክትጠንስ ኣይክእልን፣ ሽግር ኣለኒ። ብሓንቲ መዓልቲ ሲ ኣበይ እሞ ከምኡ ተዝኸውን ነይረ፣ ምጠነስኩሉ ሓንሳብ መስሓትክዎ ነይረ። እወ፣ ሕጂ ድማ እቲ ቦታታት ገፊሑ እዩ ዘሎ እኮ፣ ትፈልጢ ኢኺ። ኖ፣ ኖ፣ ጸቢብ እዩ። እታ ወረ ወሊድካ እኮ ይጸብብ እዩ። ትሽ ትገብር ተኾንካ ይጸብብ። ሚኪ፣ ስምዓኒ ሚኪ ክነግረካ። ትረውእ ዶ? ሓመድ ይገብርዎ። ከመይ እሞኒ ሕጂ፣ ከመይ ናይ ዝወለዳ ይገፍሕ ወላ ናይ ዘይወለዳ? ሓቂ? እቲ ጾም እዩ ዘሎ። እንታይ ቪድዮ ክፈት እሞ ከምኡ ተዛረብ። ባዕልኻ እንተ ተመኾም ኢልካ። ሚትሮ ሒዝካ። እስኻ እንዲኻ ጀሚርካዮ። ህዝቢ ኤርትራ ትስሕቕ ኣለኻ ኣብዚ ኮይንካ። እንዳ ሌባ ሎቕማጥ መደናገሪ ህዝቢ። ኣብዚ ደይብካ ስሓቕ። እቲ ድሕሪኻ ዘሎ እንታይ እሞ? እዚ ሰራቂ እዩ፣ ባይ ዘ ወይ። ንሓንቲ ጓል 800 ዶላር፣ ምሳኺ እዩ ዘሎ ዓዲ እንግሊዝ፣ ባይ ዘ ወይ። 800 ዶላር ሰሪቕዋ? ኣብ ገዛስ 800 ዶላር፣ ኣብ ገዝኡስ 800 ዶላር ተዋፂላ። እሞ ኸዓ እቲ ወዳሲ፣ ሽንቱ ደይ ብል ማለት ሲ ናይ ኣእምሮ ፀገም ዘለዎ ቆልዓ ኦኬ፣ ባዕላ ዝሰደደትሉ መስለኒ። ሕጂ እዚ ወሲድዋ። ወሲድዎ እቲ ገንዘብ። እቲ ገንዘብ ወሲድዎ። እሞ ሕጂ እንታይ ትብልዎ ኣለኹም? ኣበይ ዘሎ? ባዕለይ ከረኻኽበሉ። ምስኡ ምሳኺ እንዲ ዘሎ፣ ዓዲ እንግሊዝ ዘሎ። እሞ እንታይ ቃዛዊ ድበሃል። ኖርማል እንዲ ዮናስ ቃዛዊ ድበሃል። ዮናስ ቃዛዊ። ሕጂ እታ ሰበይቲ መፅያ፣ ሚኪ ኢላትኒ፣ ኣነሲ ሕማም ኣለኒ ንባዕለይ፣ ወደይ ድማ ሕሙም እዩ። ኣብ ሓደ ወዲ ዮናስ ቃዛዊ ድበሃል ወዲ ገንዘብ ተዋፂኢለይ። ሕጂ ነቴን ገንዘብ ምሃብ ከሊእኒ ኢላትኒ። ሕጂ ሾ ኣዋፂና 800 ዶላር ሰዲድናላ ኩላህና ማለት እዩ። ተረዲእኪ ኣሎ? ገንዘባ መሊስና ኣብ ኢትዮጵያ አይደላ። ንዑ ግን ተረዲእኪ ኣሎ ኣይፍለጥን ኢሉ፣ ብዙ በሮሮቕ ይብል ነይሩ። ብሎክ ገይርዋ ንዓ ነታ ጓል ማለት እዩ። ገንዘብ ከይከፍል ከይመልሰላ። ሕጂ ንሕና ድማ ስእሉ ምፂና ምስ ህዝቢ ኤርትራ ንላለዮ ኣለና። ንሰራቂ ሰራቂ ንብሎ። ዓዲ እንግሊዝ እዩ ድቕመጥ። ዮናስ እዚ ቃዛዊ። ምሳኻ ዶ ኣሎ ድዩ? እዚ እኮ እዩ። እንታይ ትብል ኣለኻ? ሕጂ እንታይ ትብልዎ እስከ ኣሕዋት፣ እስከ ሕሰብዎ እሞ ሓደ ሰብ ፊልማዊት ዓዲ እንግሊዝ ኣለኺ። ካባኺ ምናልባት ሰብ እንድሕር ወሲዱ ኣይደንቀናን እዩ። ምክንያቱ ወይ ካባይ እንድሕር ወሲዱ ሓደ ሰብ በቃ ኣብ ደገ ዓለም ዘለዎ እዩ። ካብ ኢትዮጵያ ዘላ ሕሰብዮ እሞ እሞ ኸዓ ኣብ ዓዲ ተፀጊማ። እንግሊዝ ኮፍ ኢሉ ክሰርቅ ከሎስ እንታይ ትብልዮ? እንታይ ድዩ ሕጂ እዚ? ኣነ ሰብኣይ ክበሃል እንድሕር ኮይኑ ሰሪሑ ርሂፁ ዝበልዕ ሰብኣይ እዩ ሰብኣይ ከብለኒ ዝኽእል። እዚ ሰብኣይ ኣይኮነን ማለት እዩ። እዚ ሰበይቲ እዩ ክበሃል ዝኽእል። ሰበይቲ ከማን ኣይኮነን፣ ሰበይቲ ከማን ንሲ ርሂፃ ትበልዕ። ኣነ በዛ ነብሰይ ርሂፅካ ምብላዕ ኣይፈቱን እንዴ። ርሂፅካ ምብላዕ ኣይናተይን እንዲ። ገንዘብ ሓራም እየ ዝፈቱ ግን ኖ ብሓቂ። ስውን ኮረሃፅ ኣለዎ ደሓን። ሰብኣይ ተባሂልካ ግን ኣትሊስት ሰብኣይ ተባሂልካ ኣነ ዝውላደይ ርሂፁ ክኣቱ እየ ዝደሊ ወይ ከዓ ሰሪቑ ክኣቱ እየ ዝደሊ። ተረዲእኻኒ? ሰብኣይ ተተባሂሉ ሰሪቑ ክኣቱ እየ ዝደሊ። ካብ መን ግን ክሰርቕ ኣለዎ? ካብ ሰብኣይ። ካብ ሰበይቲ ዘይኮነስ ካብ ሰብኣይ ክሰርቕ ኣለዎ። ሕጂ ሲ ምስክነይቲ ተፀጊማ እሞ ከዓ ኣብ ሶሻል ሚድያ መፅያ ለሚናትካ ሓግዘኒ ኢላትካ ሲ 800 ሳበየን ከብፅሓኻ እሞ ካብ ዓዲ እንግሊዝ ናይ ወርሒ ገዛ ክራይ እያ። 800 ናይ ወርሒ ገዛ ክራይ። ናይስ። ብሓቂ። መምህረይ፣ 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 ታስፈቅድ ኣነ ወላ ክትነግርኒ ኣለኪ። ብኸምኡ እኮ እንታይ ይብለኩም? ፊልማሲ ከምዚ ስረር እየ ዶ ገለ ትብል ኣይትስረርን እያ ዝብለኩም እኮ። ሰሪቓቶም እያ ትኸይድ። ሓደ ግዜ ሚኪ እንታይ ገይረ ክነግረካ? ምስ ሓደ ተላለየ። ሕጂ ምስ ሓደ ምስ ተላለኹ ተቋፂርና ገለ መለ፣ እዚ ወዲ ደሓን ኣይትሸፈን፣ ኖርማል እዩ፣ ሕማቕ ኣይዛረብ። ወላ ኣይኮነን፣ ነዚ ወዲ እምበር ሓንሳብ ክንስእሎ ይብለኒ ኣሎ እሞ። ኣሃ፣ ኦኬ፣ ሰኣልዎ ደሓን እዩ። ሕጂ ምስ ተላለና ተቋፂርና ገለ መለ፣ መጀመርታ መዓልቲ እንዳ ሻሂ ከይድና ሰቲና ገለ ተላሊና፣ ካልኣይ መዓልቲ ተቋፂርና ሆቴል ሒዝና። ሽዑ ሆቴል ምስ ሓዝና እቲ ወዲ ኣብ ስእሊ ብኣካልን በበይኑ። እዋ፣ ብኣካልን ኣብ ስእልን በበይኑ። እዋ። ሕራይ። ሽዑ እዋ፣ ክህፍትም ግን መዓት እዩ ገንዘብ፣ መዓት ገንዘብ እዩ ዘለዎ እቲ ወዲ። ሽዑ ኣነ ከዓ ምስ ረኣኽዎ ብኣካል ሸውሃተይ እኳ ዕፁው፣ በቃ ዕፁው። ሽዑ እንታይ ገይረ፣ እቲ ምስ በለ፣ ሰዓት ገይሩ ነይሩ። ተረዲእኻኒ? ሰዓት ከምዚ ወርቅታት ሕጂ መፂኡ ዘሎ ናይ ኢድ፣ ሕጂ ከማን መዓስ እዩ ዓመት ገለ ወርቅታት ናይ ኢድ ገለ መለ ከምኢታት ገይሩ ነይሩ ኣብ ኢዱ። ከምዚ ኖርማል ወርቂ ኣይኮነን። በዓል ዳይሞንድ ገለ እዩ ገይሩ ነይሩ። ሰዓት ካብ ሮሌክስ ድዩ ገለ ዝበሃል ሰዓት ኣለዎ፣ ዋጋ 40 ገለን ሽሕ ዶላር። ካልእ ዜጋ እዩ ግን እዚ። ያ፣ ኣነ ካልእ ዜጋ እዩ ዝረብኣኒ ሕጂ። ሶሪ ሶሪ፣ መሊኦኒ። ሕጂ ከምኡ ገይሩ ነይሩ። ምስ ተራኸብና ኣብቲ ሆቴል ነዚ ወዲ ኣደቅስ ኣቢለ ነታ ሰዓት ሒዘያ ወፀ። ክድቅስ ኢሉ ክሰረኒ ኢሉ ይመስለኒ፣ I don't know። ሰዓቱ ወርቁ ገለ ኣመላሊቕዎ። ኣነ ከዓ ነታ ሰዓት ነታ ኣብ ጣውላ ዝነበረት ካብ ኢዱ ዘውፅኣ በዓል እዩ ውፅዋ ሒዘያ ከይደ። እቲ ካልእ ወርቅታት ከዓ ኣብቲ ምድሪ ኣውዲቐዮ ምእንቲ ብኡ ዝወደቐ ክመስሎ ገለ ኢለስ ብሓፂሩ ሲ ኣውዲቐዮ ከይደ። ሽዑ ምስ ከድኩ እዚ ወዲ ደዊሉ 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 ይርብርብ፣ ደዊሉ ቴሌፎነይ ዓፅየያ፣ ረብሪቡ ረብሪቡ ተመሊሱ። ኣይዘከሮን ሰዓቱ፣ ንብረቱ ጥራሕ ኣልዒሉ ከይዱ። ብድሕሪኡ ደዊሉለይ እንታይ ይብለኒ፣ ገንዘብ ሰዓተይ ሲ ጠፊእኒ፣ ዋጋ ኣርብዓን ገለ መለን ሽሕ። ኣነ ከዓ ክሸጦ እየ ደልየ፣ ግን ኣበይ ክሸጦ? ናበይ ከይደ ክሸጦ? ዓራብ ክረክብ ኣለኒ ንክሸጦ። ሽዑ እታ ሰዓት ከማን ኣላትኒ፣ ተሳኢለላ ነይረ ስእሊ፣ ሮሌክስ ሰዓት ገይረ ተሳኢለ ነይረ። ሽዑ እንታይ ገይረ? ኣደንጊፅኒ፣ to be honest ማራ ደንጊፀሉ። ማለት ሲ እዚ ኩሉ ግልፂ ኮይኑ ንዓይ ረኺብኒ ስኒ እንታይ ገደሰኒ ሰዓቱ ሰሪቐሉ ዝኸይድ ኢለ። ካሜራን ገለን እዮም ካርዮምኒ፣ ተረዲእኻኒ? ግን ኣነ ተቐዳዲሙ ኮሚታት ከይበፅሐ ኣብ ፖሊስን ገለን ከይበፅሐ፣ እቲ ወዲ ማራ ምስኪን እዩ፣ ፈሊጡ እዩ ከዓኒ ከም ዝሰረቅኩ ኣነ ቀደም ፈሊጡ ኣሎ፣ ግን ክዛረብ ኣይደለየን። እስከ ባዕላ ትዛረብ ኢሉ ይመስለኒ። ሽዑ ኣነ ከዓ እንታይ ይብሎ፣ ኣጋጣሚ ምስ ኣብቲ ልዕሊ ጃኬተይ ምስ ነበረሲ ኣነ ከዓ ጥርንፍ ጥርንፍ ኣቢለ ኣብ ጅበይ እተዮ ከይደ። ሶሪ ኢለዮ። እታ ሰዓቱ መሊሰሉ፣ ግን ተሳኢለላ ነይረ ሓንሳብ። ፅናሕ እታ ስእሊ ከማን ከርእየካ፣ እታ ሰዓት ገለ ዓይነት እያ፣ ግን ኣጋጣሚ ዕድል ኣይገበርኩን፣ ገጢምኒ ፀኒሑ ሰዓት መሊሰሉ ማለት እዩ። ኣነ ሕጂ ሲ ክፈቱ መዓት እየ። ክሰርቕ ተኮይነ ግን ካብ ወዲ ተባዕታይ እየ ዝሰርቕ፣ ተረዲኻኒ? ካብ ጓል ኣንስተይቲ ክሰርቕ ኣይደልይን እየ። ጓል ኣንስተይቲ ከማይ ድኽምቲ ስለ ዝኾነት ካብ ጓል ኣንስተይቲ ክትሰርቕ ስኒ ዔብ እዩ ዔብ። እሞ ከዓ ሰብኣይ ኮንካ ጓል ኣንስተይቲ ኮይና ኣነ ከማን ክሰርቕ ዘይብህግ ካብ ጓል ኣንስተይቲ ሲ ሰብኣይ ኮንካ ሰብኣይ ተባሂልካ ፍርንጭት ሒዝካ ስኒ ከመይ ጌርካ ካብ ጓል ኣንስተይቲ ክትሰርቕ? ከመይ ጌርና ትገብረልካ? ይሰምዓክ ኣለኹ። ትግርኛ ይሰምዕ እዩ ንሱ፣ ሓርፋፍ እንዲ፣ ከመይ ገይሩ ትግርኛ ይሰምዕ? ሕጂ እታ ሰዓት ግን ተሳኢልክላ? ተሳኢለላ ወ። ካልእ እዛ ሲስተም ምህርኒ መምህራይ። ኖ፣ ክነግረካ፣ ኣብ ኣፍሪቃ ተዝኸውን ካሜራ ተዘይህሉ፣ ወላ እቲ ሆቴል ካሜራ ተዘይህሉ ነይሩ ኣነ ሰሪቀያ ምኸድኩ ምሸጥክዋ ነይረ። ወላ ኣትሊስት 30,000 ምሸጥክዋ ነይረ። እሱ ሃብታም እዩ ማለት እዩ ተወድቲ። ዋ እሶም እንታይ ስካመር እንድዮም፣ ኩሎም ሃፍታማት እዮም እኮ። ዘይስርቂ እዩ ግን ስርቂ እዩ ገንዘብ ናቶም። ስርቂ እዩ፣ ስርቂ እዩ መስተገብር እያ። ከምኡ እንዲ ትፀገም ስርቂ ስለ ዝኾነ ነዊሕ ኣየብፅሖም እዩ፣ ንግዜኡ ክየፉ ገለመለ። ወይ ከዓ ናይ ጁጁ ዝበሃል ኣሎ፣ ተረዲኻኒ? ቩዱ ዝበሃል ፈውሲ ገይሮም ኣምፅዎ እቲ ገንዘብ ን10 ዓመት ትኽየፍ ይብሉካ፣ ተረዲኻኒ? ንኣብነት ሕጂ ሚኪ ኣነ ገንዘብ ኣድልየኒ ኣሎ ኣብ ውሽጢ 10 ዓመት ትብል፣ ናብቲ ጠንቋላይ ትኸይድ። እቲ ጠንቋላይ ጁጁ ይገብረልካ ወይ ከዓ ቩዱ ይገብረልካ። እንታይ ይብለካ? ኦኬ ንክንዚአን ዓመት ክትክየፍ ኢኻ ብለካ ን10 ዓመት፣ ድሕሪ 10 ዓመት ግን ክትመውት ኢኻ ብለካ። ከም ገንዘብ ተኸይፍካ 10 ዓመት ትኽይፍ ኣቢልካ ሽዑ ትኽርብ ማለት እዩ። ብኡ ገይሮም ይመቱ ሽዑ ነቲ ገንዘብ ወሲዶም። እዎ ትኽየፍ እንዲኻ ዘለኻ 10 ዓመት እኮ ፅቡቅ ተራኢኻ ኣለኻ እቲ ገንዘብ። እሞ ድሕሪ 10 ዓመት ሲ ባዕሉ ብጠንቋላይ ገይሩ ይቀትለካ ማለት። እወ እቲ ዝጥቀመልካ ዘሎ ፈውሲ ሽዑ ድሕሪ 10 ዓመት ይቀትለካ። እወ እሞ እሱ እኮ ኢለኪ። እወ ወይ ከዓ እንታይ ጀሚሮም ከዓ ኣለዉ፣ እንድሕር ደሊኻ ሚኪ ክትህፍትም ኣፃብዕትካ ቆሪፅካ ትቦም፣ ብኣ ትህፍትም፣ ሚልዮናት ህቡኻ። ኣፃብዕትና እኮ። እታ ሕጂ መምህረይ እታ ሜላ እንታይ እያ ንገርና። እታ ሜላስ ከመይ እያ እታ ሜላ? እታ ሜላ ኩሉ ሕማቕ እዩዋ ንዓኹም፣ ንዓኹም ኣይኸውን እዩዋ፣ ሕማቕ እዩ በጃኺ። ክነግረኪ ንዕምባባ ከምኡ እንድሕር ነጊርካያ ንኩላና ክትኩስትረና። ኖ ኖ ኖ፣ ፅቡቅ ፅቡቅ፣ እሱ ፅቡቅ ኣይኮነን ማለት። ኣነ ሕጂ ነዚ ወዲ እንደ ገንዘብ ሰበይቲ ጓል ኣንስተይቲ ገንዘብ በሊዕኻሲ ኣበይ ትኸይድ? መጀመርያ ዕምባባ ንጎጆ እያ ትቐትል። ሓደ ሰብ ኣጥፍእቲ ተባሂላ ንዑ ቀዳማይ። እዋ በስመ አብ ወልድ ወመንፈስ ቅዱስ፣ ብጎይታ በኢየሱስ ክርስቶስ ብደም ክርስቶስ ኣብ ልዕሌና ጥንቁልና ዘረ ጥንቁልና ኣይሰርሕን እዩ። ሰሚዕኻያ ዶ እንታይ ኢላ ትብለካ? 10 ዓመት ትኽየፍ ብድሕሪኡ ትምርሽ ትብለካ ኣላ ብራዘር። እባ እዚ ናይ ዋ እዚ ባህሊ ናይዚኦም ምዕራብ ኣፍሪቃ ከም በዓል ናይጀርያ፣ ጋና፣ ገለመለ ናቶም እዩ እዚ ኣብ ዊችክራፍት ዝኣምኑ፣ ኣብ ጥንቁልና ዝኣምኑ። ከምኡ እኮ ትብል ጸኒሓ መምህረይ ዝያዳይ። ከምኡ እኮ ትብል እያ ጸኒሓ መምህረይ። ሓራይ ሓራይ ሃፍተይ ናተይ ክነግረኪ፣ ንሕና ብወለዶና 10 20 ወለዶ ጀነሬሽን ብክርስትና ብስነ ስርዓት ገለመለ ዝዓበና ኢና። ኣብ ክስታይ የብልናን። ከምዚ ናይ ጥንቁልና መንፈስ ናይ ገለመለ የብልና። ኣብ ልዕሌና ኣይሰርህን እዩ። ንሕና ተጠሚቕና ኢና። ብደም ክርስቶስ ድማ ንኦ ሃሊፉ ድመጽእ ዝኾነ ይኹን ሃይሊ የብሉን። እዚ ስኢልካ ብኣጻብትካ ሂብካ ናይ መጀመርያ ወድኻ ንመስዋእቲ ቀሪብካ ገለመለ ድመጽእ መወዳቱ ሳዕቤናቱ ከቢድ እዩ። ኣብ ጀነሬሽን ዝሓልፍ መብዛሕቶም ድማ ኣብ ገዞም ኦቲዝም፣ ዳውን ሲንድሮም፣ ብፍላይ ከዓ እዚ ዲፎርሜሽን ዝበሃል። ግደፈ ኦቲዝም ገለ ይትበለ ንዓና ይትለክመና። ኖ ኖ ድብለክሲ ሓሳብ ማወደኒ ዋ። ኣነ ተረዳእኒ ብምንታይ ንዛረብ ኣለና? I don't know. ግሪን ሓወይ, what you talking about? Please ንገረኒ። I'm talking about like it doesn't work any witchcraft. ኦቲዝም ዘለዎም። ኣንተ ሓፍቲ ኣዛርቡና። እኔማ ኣዛርብና ኣዛርብና ማወደና። ኣንተ ሓፍተይ ኣብ ልዕሌናስ ከምኡ ኣይሰርህን እዩ። ኣነ ዝብል ዘለኹ እንታይ እዩ? ኣብ ልዕሌና ዝኾነ ይኹን ዘይበልና ጎ ግሪን። እዎ እሞ ከምኡ ዝበሃል ነገር ሲ ወላ ክትዛረበሉ ከቢድ እዩ። ሰሚዕኻ ዲኻ ካብ መጀመርታ እንታይ ኢልና? ካብ መጀመርታ ዘረባና ዝነበረ ሰሚዕኻዮ ዶ? እወ ሰሚዐዮ። እዚ ናይ ጥንቁልና ኢድካ ሂብካ ዶ? ተጋጊኻ ተጋጊኻ ካብ መጀመርታ። ኣብ 10 ዓመት ኣብ 10 ዓመት ተህብትም ኣብ ገለ ተህብትም ዝበሃል ሲ ንሱ ጥንቁልና ኣብ ልዕሌና ኣይሰርህን እዩ ክብል እየ ኣትየ ኣነ። ካልእ እንተለኩም ንገሩና። ኦይ ሶሪ ዝሓወይ መዓረይ፣ ቅድሚ ሕጂ ምሳኻ ኣትየ ኣይፈልጥን እንደ ግን እንታይ ክብለካ ደለየ፣ ሓፈሻዊ ኢና ክንዛረብ ፀኒሕና፣ ሓፈሻዊ ኢና ተዛሪብና። ሕጂ ንሕና ከዓ ከምኡስ ኣብ ልዕሊ ህዝብና ይሰርሕ እዩ ከዓ ኣይበልናን። ናብ ካልእ ኣይትውሰዶ። ንሕና ዝበልና ሲ ኣብ ገሊኣቶም ሃገራት ሲ እቲ ሽም ዓዲ ጠቒስና ከምዝን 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 እዩ ኢለ ኣነ እየ ተዛሪበ። ኣብ ዓድና ኣብ ሃይማኖትና ኣብ ገለ ይሰርሑ ኣይበልናን። ተረዲእኻኒ? እሱ እንድሕር ከምኡ ክትሰብኽ ተደሊኻ ካልእ ነገር እዩ። ብዛዕባ ኣብ ሃገርና ይሰርሕ እዩ፣ ኣብ ሃገርና ይሰርሕን ግን ዋላ ሓንቲ ዘረባ ከምኡ ዓይነት ቃላት ዝወፀና ኣይኮነን። ሕማቕ ኣይተዛረብናን። ብዛዕባ ናይ ጀነሬሽን ዶ ብዛዕባ ናይ ሃይማኖት ዶ ገለ ከዓ ኣይተዛረብናን። So please ናብ ካልእ። I know, I know. Okay, alright. ኣነ ከዓ ድብለክ ዘለኹ ሲ ቅድሚ ሕጂ ኣነ ኣብ ዌስት ኣፍሪካ መብዛሕትኡ ግዜ ኣብ ጋናን ናይጀርያን ኣብዚ ኣይቨሪ ኮስት በዓል ቶጎ ዝበሃል ከባቢ ልዕሊ 3 4 ዓመት ተቐሚጠ ኣብቲ ዓዲ ኣብኡ ብስራ እውን ስለ ዝገይሽ ዝነበርኩ ኩሉ እቲ ኩነታት ናይቲ ዓዲ ስለ ዝፈልጦ እየ። ጥንቁልና ልክዕ ከም ሃይማኖት ኣብቲ ዓዲ ቅቡል ገይሮሞ እዮም። ወራ እናትና ኣሎ እንደ ጥንቁልና ዳ እንታይ ዝኾን እንታይ ክሰደደ? ኖ ናቶም ዝገነነ እዩ። ዝወዲ። ኖ ኣይፈለጥኩዎን ኣነሲ ኣይ። ኣነ ተዘይተጋግየ ኣብዛ ማስ ሜዳ ብክሱ ቀጥታ ኣቢልዎም ዘሎ ይመስለኒ ከይኸሰና ንዓና ከዓ። ግደፊ ግደፊ። እወ በሊ። ከሰኪ ግደፊ። ፊልም ሓፍተይ ግደፍ ግደፊ በልያ። ግደፊ በልያ። ኦይ ንዓይ እሞ ብምንታይ ብዝሙት ትኸሰኒ? ኦ መሰልኪ እዩ። ብንብረትኪ ደኣ እንታይ ገደሸኒ ኣነ? ከም ድላይኪ ከም ድላይኪ ግበርዮ ንብረትኪ። ያ። እሱ ዳ ፕራይቬት ላይፍኪ እዩ። ኣነ ዝብል ዘለኹ ነዚ ጓጃ ኣነ ንስኻን ኮይና ዘይንኸሶ። ደሓን ንሱ ኣብ ሜድያ እንዛረበሉ ነገር ኣይኮነን። ሜድያ እንዛረበሉ ነገር ኣይኮነን፣ ሰብ ግብሪ ስለ ዝኾንና። ኤኒወይ እንታይ ክብለኪ ደለ ይመስለኪ? ደሓን ተመክሮታተይ ሕጂ ቅቡል ከም ኣብ ናይጀርያ ናብ ጋና ናብ ኣብዘን ኣይቨሪ ኮስት ዌስት ኣፍሪካ ሲ ጥንቁልናስ ቅቡል እዩ። ናቶም ዝገደደ እንታይ ኣሎ መስለኪ? ኣብ ሃገርና ከሎ ድዩ? ፅኒ ፅኒ ሞ ክውዳኣልኪ። ቆልዓ ይጭወ፣ ቆልዓ ጨውዮም ይወስዱ፣ ከምዚ ዊችክራፍት ትገብሩ፣ እዚ ኣፃብትካ ቆሪፅካ ሃበኒ እሞ ሃብታም ክትከውን ኢኻ ገለመለ እንዳበሉስ ብጣዕሚ ጥንቁልና ኣብ ዓዶም ኣሎ። ንሱ ንፈልጦ እንዲና ግን ዝብለካ ዘለኹ ኣብ ዓድና ኣሎ ዶ? እሞ ዮናስ ኣብ ዓድና ከሎ ዶ ጥንቁልና ትብላ? ጥንቁልና ኣሎ ዶ ሕጂ ኣብ ዓድና? ኣነ ዝጋነን ኣይኮነን ኣሎ። ዝጋነን ኣይኮነን ጥራይ ደይኮነ ኣብ ዞባ ጋሽ ባርካ እውን ኣብ ገለ ቦታታት ኣሎ ሻዕብያ ኣጥፍዮሞ፣ ገለ ቦታታት ኣሎ ሻዕብያ ኣጥፍዮሞ ምበሃል ነይሩ ቀደም። ኦኬ፣ ሕጂ ሲ ኣብ ኩሉ ኣሎ ጥንቁልና። እቲ ቀንዲ ንሶም ዝኣምንሉ ስለ ዝኾነ ስለ ዘተግብርዎ ዘለዉ ክሳብ እዛ ሕጂ ዕለት እዩ እምበር ኣብ ኩሉ ኣሎ ጥንቁልና። ኣነ ሕጂ እሱ ጥራይ ዘይኮነ ኦኬ። እሱ ጥራይ ዘይኮነ ካብ ዌስት ኣፍሪካ እዩ መፂኡ። እዚኦም ክስታይ እዚኦም ሃውሳ በዓል ፈላታ ገለመለ ብኡ ብኤርትራ ብዞባ ጋሽ ባርካ ስለ ዝኣተዉ ብኡ እዮም ጥንቁልና ብኡ ኣትዩ እምበር ኣብ ኤርትራ እቲ ሱር መሰረቱ ምስልምና ወይ ክርስትና ዳ እምበር ከምኡ ዓይነት እምነት የለን። ካብ ምዕራብ ኣፍሪቃ ድማ ድመፀ እዚኦም ፈላታ ወይ እዚኦም ሃውሳ ዝበሃሉ ዓሌት ካብ ማይዱጉሪ ዝበሃል ካብ ካኑ ዝበሃል ከተማ ተሰዲዶም እስካብ ዞባ ጋሽ ባርካ ድመፁ ንሶም እዮም የተኣታትዮሞ እምበር ኣብ ዝኾነ ይኹን መሰረታዊ ጀነሬሽን ናይ ኤርትራ ብክርስትና እዩ። እንዳ ጥምቀት፣ እንዳ ገብርኤል፣ እንዳ ማርያም ወይ እንዳ መስጊድ እንዳ ገለመለ እዩ ዘለና እምበር ጥንቁልናስ ቅቡል ኣይኮነን። ኦኬ፣ ጎ ግሪን ኤርትራዊ ዲኻ? እወ ኤርትራዊ እየ። ኦኬ ኦኬ ኦኬ። Yeah. Why you asking me that question? እንድዒ እቲ ኣክሰንት ናትካስ ፍልይ ዝበለ ኢለ ያነስ። ኖ ኖ፣ ኣብ ኢትዮጵያ ተወሊደ ኣብየ ከምዛ ናይ ሚኪ ኣምቼ። ኦኬ ኦኬ። Yeah, so anyway, yeah, ጥንቁልና ኣብ ኤርትራ ኣይሰርሕን እዩ፣ ቅቡል እውን ኣይኮነን። ሕብረተሰብና ብሃይማኖትን ብስነ ስርዓትን ብስርዓተ ህጊ ስለ ዝዓበየ ብኸምኡ ኣይሰርሕን እዩ። ኣብ ካልእ ሃገር ግን ወረግ ኣብ ሱዳን ተጀሚሩ ነይሩ ሓደ ግዜ ንወዲ ተባዕታይ ሰላም እንተ ኢልካዮ ሲ መሸኒትካ ጠፊ ዶ ገለመለ ዝብሉ ዘረባታት ሰሚዐ ነይረ። ከምኡታት ስውር ብል ኢሎም። መን እዮም እሞ ንገረና፣ ሰላም ከይንብልካ ከይትጠፍእ ኻናና። እወ ፈላታ ዝበሃሉ ኣለዉ ኣብ ሱዳን። ነዚኦም ፈላታ እንድሕሪ ሰላም ኢልካዮም ኢሎምካ ብኡ ገይሩ ዝጠፍእ ገለመለ ይብሉ ነይሮም ቀደም። እወ ኣነሲ ንፊሊማ ቴሌፎን ኣትይዋ መስለኒ። ሚኪ ኸ እዚ ኣርእስቲ ገይርዎ ዘሎ ተረዲእካ ኣሎ ድዩ ዮናስ? ፊሊማ ጽና መሓሳ ዮባ። ሓብትናስ ኣብ ኢትዮጵያ ትነብር 800 እወ ኣትየ ነይረ ኣትየ ነይረ እወ ተዛሪበ ብዛቡ። ፊሊማ ክነግረኪ ብዝሙት ከይትኸሰኒ ዝበልክኒ ኣይተረዳዕንን፣ ከመይ ማለትኪ እዩ? ያ ኣነ ዝሙት ምዝራብ ክፈቱ መዓት እዩ ሓቢቢ። መሰልኪ እዩ ግን እቲ ስርዓተ ህጊ ተኸቲልኪ እንተትዛረቢ ምሓሸ ነይሩ። እንታይ ስርዓተ ሕጊ ንገረኒ እስከ? ስርዓተ ህጊ ማለት ሕጂ ኣብ ዲክሽነሪ ትግርኛ ንመሸኒት መሸኒት ኢልዎ። እወ። ናይ ጓል ኣንስተይቲ ከዓ ብልት ከዓ ብልት ኢልዎ፣ መሸኒት ኢልዎ ምሽ? በቃ ብትርጉም ብቋንቋ ትግርኛ ሲ ንሱ እዩ። ግን ብሳይንቲፊክ እንታይ ዝበሃል ኤዱኬሽናል ብዝኾነ ነገር እንተትዛረቢ ፅቡቅ ይመስለኒ። ኦኬ። ከም ሓሳብ ማለት ሲ እንታይ እዩ ትምህርቲ ኢንተርናሽናል ናተይ? ዲክሽነሪ ዳ ዝትመሃርሉ ቋንቋታት እዚ እንታይ ብሎ ትርጉምሉ ምሽ ኣሎ ናይ ኤርትራ። ዝትመሃርሉ ናይ ቋንቋታት ገለ ማለት። ማለት ቋንቋ ዝትርጉም ማለት ብትግርኛ ሲ ብቋንቋ ትግርኛስ መሸኒት እንታይ ማለት እዩ? ናይ ወዲ ተባዕታይ መሸኒት እያ። ኣይሓዝኩኻን። ከመይ ማለት እዩ? ማለት ግለፀለይ ፅቡቅ ጌርካ። ማለት ሲ እቲ ዝሙት ሲ ዝሙት ክኸውን ከሎ ስኒ ክሳይ ዘለዎ ዝሙት ክኸውን ኣለዎ ኢልካ እሞ ከመይ ክኸውን ኣለዎ? ብገበናዊ ህጊ ዝሙት ኣንታ ሓንሳብ ባበጃኻ ሚት ግበራ። ብገበናዊ ህጊ ከክስሰኪ ኣይክእልን እዩ። ዘማዊት እንተኾንኪ እንድህር ኣብ ዝሙት ዝፍቀደሉ ሃገር ትነብር እንተኾንካ ኣነ ከም ድላይ ክዝሙ እየ ከም ድላይ እንተበልኪ ኣብ ነብስኺ ወላ ሓደ ድኸሰኪ ብገበናዊ ህጊ ኣይተህተትን ኢኺ። ነገር ግን ኣብ ህብረተሰብ ዝሙት ከም ስብከት ሒዝኪ እንተመፂኺ ግን እቲ ህብረተሰብ ክኸሰኪ ይኽእል እዩ ወይ ናትኪ ፕላትፎርም ከዕፅወኪ ይኽእል እዩ። እወ ሕጂ ኣነ ተረዲእኻኒ፣ ኩሉ ግዜ ዝዛረቦ ሰሚዕኻዮ ትኸውን። ዝሙት ይዛረብ እየ ብዛዕባ ሕብረተሰብ። ሕጂ ንኣብነት ከመይ ማለት እዩ ሕብረተሰብ ሲ ኣነ ክዛረብ ተኮይነ ሲ ኤርትራዊ ስለ ዝኾንኩ ኤርትራዊት ምዃነይ ኩሉ ሰብ ፈልጠኒ እዩ። ሕብረተሰብ ልክ ማለት እዩ። ሕብረተሰብ ልክ ማለት ከመይ እዩ? ንኣብነት ኤርትራውያን ደቂ ኣንስትዮ ከምዚ ኢልክን ሸርሙጣ ከምዚ ጌርክን ከምዚ ግበራ ገለመለ ትብሊ እንተኾንኪ ኣብቲ ናትኪ ፕላትፎርም ከኽሰኪ ይኽእል እዩ። እወ ሕጂ ይብል እየ። ከምኡ እያ ፕሮስቲቱዝም ሕጂ ኣብ ትነብርሉ ዓዲ ግልፂ ዝኾነ ፕሮስቲቱዝም የኽስሰካ እዩ። እንድህር ናይ ብሓቂ ፕሮስቲቱት ኮንኪ ወይ ድማ ሴክስ ወርከር እዮም ዝብሎ እንግሊዛውያን። እንድሕር ሴክስ ወርከር ኮንኪ ሰርተፊኬት ክህልወኪ ኣለዎ። ምስቲ መዘጋጃ ቤት ሰርተፊኬት ክህበኪ ኣለዎ። መዓልታዊ ኻ ምርመራታት ክትገብሪ ኣለኪ። ኣለኒ። ብስጋዊ ርክብ ዝመሓላለፍ ሕማማት ኣብ ሕብረተሰብ ኣብ ኩሉ ምርመራ ትገብሪ፣ ከም HIV፣ በቃ ከም ኩሉ ኣለኒ። ዝተፈላለየ ነገራት። ከምዚ ዝኸሰኒ ግን ስኢነ የንሓወይ፣ ዝኸሰኒ እኮ እየ ስኢነ። ከምኡ ትገብሪ ኣለኪ። እባ ንሕና ዳ ኣብዚ መፅኺ ናይ ኣሕዋትና ሕማቕ ኣይትስበኺ እምበር ኣብ ነብስኺ ዳ ይገብር እንደ ናይ ኣድጊ ይሰብክ። ኣብ ነብስኺ ዳ ናይ ኣድጊ ይኮነን ወላ ናይ ቻምፓንዚ ዘይኣቱ ጉዳይና ኣይኮነን። እሞ ይሰብኽ የብለካ ኣለኹ። እሞ ይሰብኽ የብለካ ኣለኹ። ይሰብኽ እየ ብዝመፅእ። ኣንቲ ከይኸሰክ ግደፍ። ግበራ ሓንሳብ ከምዚ ግበራ፣ ዲልዶ ይእትዋሉ መሸኒትክን ከም ተጠቀማ። ዋ እሞ ክንከትት ኢና እምበር፣ ከምኡ እንተገበርክ ከዓ ክንከትት ኢና። እታ ክንገብራ ንኽእል እንታይ እዩ፣ እቲ ናትኪ ፕላትፎርም ክነውፅኦ ኢና። ብድሕሪ ድማ ነቲ ትነብርሉ ዓዲ ደብዳቤ ክንፅሕፍ ኢና። በቃ ከምኡ ግበር ባኒ ሓወይ፣ ከምኡ ግበር። ኣነስ ከምኡ ዝግበር ኣለኹ። እወ ናትኪ ፀገም እንታይ ድዩ፣ እወ ናትኪ ፀገም እንታይ ድዩ መስለኪ? ናይ በዓል ናይጄርያ ገለ መለ ዘነዘና ገለ ለሚድክሲ፣ እዚ መጉድቡን ምሽ ኣሎ፣ ከምኡ ለሚድክስ እሞ ናይ ኤርትራዊስ ሓንቲ ገብረክን እዩ እሱ እቲ ፀገም። እወ መጉድኡ ግን ደኣ ንእሸይ እንዲሞ ኣነስ ዕንጨይቲ ምሽ ኣሎ ዝረጒድ ዕንጨይቲ ከምኡ ከኣትወኒ ከዓ ደስ ዝብለኒ። እወ እሱ እቲ ፀገም። እሞ ደሓን ኣማዞን ገለ መለ ድለይ እምበር ከምኡታትስ የብልና። ኣማዞን እሞ ንኢሱ እንድዩ ኣብዚ ደገ እምበር ዕንጨይቲ ተረኽብኩ። ኣማዞን ዳ ኣማራ ንኢሱ እዋ ናይ ኣማዞን ዳ ኩለን እንድየን ዝጥቀማሉ። ምሕልፈ ኤርትራውያን ከዓ ጀሚረን ኣለዋ እኮ ናይ ኣማዞን ስደሓን ንብረት ኣይኮነን። ኣቲ ንባዕሉ ዘረባ የኽስሶ ምዃኑ ይፈልጥ እንዲዳ። ኣይ እንታይ ደክስሰኒ ኣነ እንታይ እሞ ኣነ እኮ ና ብሕማቅ ዘረባ፣ እዚ እኮ ፍሪ ኮንቨርሴሽን እዩ፣ ናፃ ኮይንካ ንሳ ስምዒታ እንታይ ድዩ ግን ትገልፅ ዘላ። መሲልካ የንሓወይ የቕሬታ ደኣ እምበረ እዚ ኩሉ ክሲ ዝገበርካዮ ሲ መዓስ ይኸዓልብ? ኣነስ እፅበ ኣለኹ ማለት ብዙሕ ክሲ ሰሚዐ። የንስኒ እንታይ ብልዎ እዚ ኣኸ እንታይ ዝበሃል ብትግርኛ? ዋይ ብሓፂሩ ሲ ናይ ክሲ እንድሕር ክስታይ ገይሩ ሲ የብፅሕ እዩ ገለ። ከመይ ማለት እዩ? ብቐልጢፉ የብፅሕ እዩ ማለት ሲ እኔ እሞ ሓፍትና ሓሳ ንብዙሓት ደቂ ኣንስትዮ ከሲሱ ወይ ድማ ብዙሓት ደቂ ተባዕትዮ ከሲሱ ሲ ወይ ድማ ብዙሓት ደቂ ተባዕትዮ ከሲሱ ሲ ብሽም ዓዲ ኣውራጃ ተፃሪፎም ከምዚ ከምዚ ገይሩ ሲ ከሲሱ ሲ ግን ኣነስ ኣብ መዕለቢኡ ሲ ኣይበፅሐን ክሳብ ሕጂ። ምሕልፎስ ክንደይ ዓመት፣ 2 ዓመት ዳርጋ ሰሚዐ ኣለኹ ብዛዕባኻ ማለት እዩ። ግን ኣብ መዕለቢኡ ሲ ኣይበፅሐን። እንታይ ትሽግር? ጌጋ ሓበሬታ ኣለኪ። 2 ዓመት 4 ሰሞን ዝገበረስ 2 ዓመት ጌርክዮ። ኖ ኖ፣ ሕጂ ብናይ ሞኒካ ጥራሕ ዘይኮነ ብዛዕባ ካልእ ካ ቅድሚ ሕጂ ከሲስካ ነርካ እንዲኻ። ሽሙ ድሓን ብዝኾነ ብዘየገድስ ማለት እዩ። ግን ክትፈልጦ ዘለካ ማለት እዩ። ጌጋ ሓበሬታ እዩ ፊሊማ። ፅኒሞ ሓንሳብ ፊሊማ፣ ጌጋ ሓበሬታ እዩ። መጀመርያ ንዓይ ክትሓትኒ ንመን ከሲስካ፣ ንምንታይ ከሲስካ እዮም ገለመለ እንተበልካ ክምልሰልክ ክእል እየ። ኖ ኖ ኖ ኖ፣ ፀገም የብሉን። ስራ ፈሊጥዮ ስለ ዝኾንኩ የናሓወይ ሽግር እሞ ሓንሳብ እሞ ሓቲትክኒ ምሽ ክምልሰልኪ። ኖ ኖ፣ ማለት ኣይዓለበን ኣይዓለበን ኢለካ እቲ ደይ መዕለቢኡ ጥራሕ ንገረኒ ማለት ሲ ዝኩሉ ከሲስካ ዝኩሉ ጌሽካ ካብ ካልእ ሃገር መፂኻ ሲ ኣብ መዕለቢኡስ ደይበፅሐ ማለት እዩ እንዳኣለ። እዋ ኣነ በጃኺ ትጋገ ኣለኺ። እቲ ትብልዮ ዘለኺ ሓበሬታ that's not acceptable። ኣነ ንዝኾነ ሰብ ብኣውራጃ ይኹን ብዓሌት ብገለገለ ከምኡታት ኣይከስስን እየ ኣነ። ከሳስ እሱ ኢለ እኳ ተበጊሰ ምክሳስ ገለመለ ደይኮነ። እቲ ብዛዕባ መዕለቢኡ ህጊ ሂዝዎ ኣሎ። ህጊ የማንን ፀጋምን ጠሚቱ ኩነታት ርእዩ ይድውስን ደንበር ክስታ ኣይኮነን። ስነ ስርዓት ከዓ እሱ ኣገዳሲ እዩ። ኣብ ሕብረተሰብ እንድህር ወፂኻ ህማቅ ትዛረብ እንተኾንካ ብዓሌትን ብኣውራጃን ብጉጅለን ብፍላይ ከዓ ቅተልዎም፣ ህረድዎም፣ ኣሲድ ኣፍስሱሎም ገለመለ እንዳበልካ ትዛረብ እንተኾንካ የክስሰካ እዩ። ገበን እዩ። ኣይሰርሕን ይሰርሕን ፈቲናየ ናታየኒ ነዚ ህዝቢ ኤርትራ ነይትዕሽዎ ከምኡ ጌርካ ዋይ ተተይ መዓት ይወደይ። እዚ ህዝቢ ኤርትራ ኣይፈልጥን ኢልካስ በቃ ከምኣ ጌርካ ትፃወተሎም ኣለኻ በቲ ርእሶም። ኣታ እዚ ደኣ ንሕና ክንደይ ዓመት ኒና ረብሪብናሉ ዋ። ኣበይ ኣፍስሰሉ ኣሲድ ተደይ ጌርካሉ ተደይ ተግቢርካዮ ኣብ ትበፅሖ ነገር የብልካን። ዝኾነ ነገር ኣይገብሩኻን እዮም። እዚ ንሕና ብሓባር ንሪኦ ነገር እዩ። ሕጂ እቲ መዕለቢኡ እንታይ እዩ? እቲ ውሳነ እንታይ እዩ? ኢለካ የኒ ብኸመይ ዲኹም ኢለካ? ኣነሲ ተኸሰስክዎም ሰባት ነይሮም፣ ተረዲኻኒ? ብዛዕባ እዚ ናይ ኣሲድ ኣፍስሰሎም፣ ቅተልዎ፣ ሕረድዎ፣ ብዛዕባ እዚ ስኒ ንሕና ዝኸሰስናዮም ሰባት ነይሮም እዮም። ግን ቅቡል ኣይኮነን፣ ኣይግደሱልካን እዮም። እንታይ ይብሉኻ? እቲ ሰብ እቲ ክሳብ ኣብ ነብስኻ ክሳብ ዘይመፀ፣ ክሳብ እቲ ሰብ እቲ ዝኾነ ነገር ኣብ ነብስኻ ክሳብ ዘይፈፀመ ኣይምልከቶምን እዩ። ካልእ ስርሖም ኣለዎም። እንታይ ንዓና ክግደሱልና ኢልካ ትሓስብ? ካልእ ናቶም ጉዳዮም ኣለዎም። ግዜ የብሎምን ንዓና ዝኾኑ። ኦኬ፣ ፅቡቅ። ሰመይክ እንደ ኩሉ ህግን ስርዓትን ተኸቲልካ እንተኸይድካ እስካብቲ መወዳእታ ትቃለስ እንተኾንካ ጭብጥታት እውን ኣቕሪብካ ኣብ መጋብያ እንድሕር ትስዕር ኮይንካ ንሱ እቲ ውሳነ። ሕጂ እስኺ ደቕረብክዮ ክሲ ክፍለ ይኽእል እዩ ካብዚ ናተይ እቲ ጉዳይ። ኣነ ኣብ ህጊ ዳሓዝክዎ ድማ ኣብ ከምዚ ከምዚ ኣይሰርሕን እዩ ገለመለ ከምዚ ዶ ከምዚ ዶ ኢልካ ኣለኹ። You can judge, you can judge. የና ሓወይ፣ እቲ ኣርእስቲ ዝሃብካዮ እቲ ቀዳማይ ንኣብነት ሕብረተሰብ ዘባላሹ፣ ክቐትል፣ ሶሪ ቴሌፎን ኣትዩኒ ፀኒሑ፣ ቅተሉ፣ ሕረዱ፣ ከምዚ ግበርወን፣ ኣሲድ ኣፍስሱለን፣ ኣሲድ ኣፍስሱሎም፣ ሕብረተሰብ ዝፀርፍ ወይ ድማ ሕብረተሰብ ዘናሹ ስኒ ብዛዕባኡ ሲ ሕጊ ኣለዎ ትብል ኣለኻ። ብዛዕባ እዚና ከዓ ንሕና ከሲስና ነርና፣ ተረዲእኻኒ? ብዛዕባ እዚ ናብ ካልእ ነገር ክነብፅሖም ንደሊ ነርና። ክቐትሉና ገለን ዝመፁ። ኦኬ፣ ፀኒ እሞ ፀኒ፣ ኣበይ ዓዲ ከሲስኪ? ኣብ ሽወደን ኣብ ዓዲ እንግሊዝን። እሞ ጠበቃ ነይሩኪ ዶ? ያ። እቲ ጠበቃ ኣብ መወዳእታ እንታይ ኢሉኪ? ዋላ ሓንቲ ክገብሩ ይክእሉን እዮም። ከምኡ ኢሉኪ? እወ፣ እዚ ሰብ እዚ ክሳብ ኣብ ነብስኺ ዘይመፀ፣ ኣታ ኣነሲ ይብለካ ኣለኹ፣ ኣነሲ ብናተይ ብሰብ ናተይ ብናተይ በቲ ዝኣምኖ ሰብሲ ማዕረ ገዛይ መፂኡ ክቐትለኒ ይሓስብ ነይሩ፣ ተረዲእኻኒ? ግን እዞም ፀዓዱ ኣይኮነን ናትካ ጉዳይ ሲ ናቶም ጉዳይ ከማነ ኣይሓዝዎን፣ ተረዲእኻኒ? ግዜ የብሎም ነቲ ናቶም ጉዳይ ዝኸውን ሲ ግዜ ከማነ ኣይኣኽሎም ናትካ ጉዳይ። ኖ ኖ ኖ፣ ከምኡ ይኮነን። ንኣነ ድኸይድ ኩሉ ፅርግያ ባይ ዘ ወይ ግን እንታይ ይብለካ ኣለኹ መሲልካ? ደሓን ደሓን፣ ብህብረት ንሪኦ ነገር እዩ። ኩሉ ሰብ ከምኡ ክዛረብ ይኽእል እዩ። ብተግባር ኣበርቲኡ ዝሰርሕ ሰብ ግዜን ሰዓትን ወሲኑ ነቲ ህግታት ድማ ሂዙ ድኸይድ ሰብ ኩሉ ሻዕ ብህጊ ዝኣምን ይዕወት እዩ። ምናልባት እስኺ ኣብ ፍርቂ ጀሚርኪ ነዚ ነገር እስካብቲ መወዳእታ ክተብፅዮ ስለ ደይፃርኪ ደኣ እምበር ማዕረ ክንዱ ኣብ ገዛኻ መፂኡ ክቐትለካ ኢሉ ክንድዚ ፕሩፍ ገለካ እሞ ኣብ ሸወደን፣ I don't know ናይቲ ሃገር ህጊ፣ ግን ኣነ ከምኡ እንተዝገብረኒ ጠልጠል መበልኮ ነይረ፣ እስካብቲ መወዳእታ ምተቃለስኮ ነይረ። ነገር ግን ኣብ መንጎ ሰባት ክሲ ይጅምሩ እሞ በቃ ዝኾነ ክስታይ ምስ ጀመሩ እቲ ግዜን ሰዓትን ክፅበዩ ስለ ዘይክእሉ፣ ኣብ መወዳእታ ከርክብሉ ስለ ዘይደልዩ በቃ ብኣ ተስፋ ቆሪፆም ደው የብሎ እምበር ብዙሓት ብዙሓት ኣነ እብለክ ኣለኹ። ሓደ ሰብ፣ ሓደ ኣብ ሜድያ ፍሉጥ ሰብ ኣሎ ኣብዚ ኣብ ፈረንሳ እዩ ዝነብር። እንታይ ንሓንቲ ጓል እንታይ ኢልዋ፣ ከድኩም ኣብ ገዛ ኣሲድ ኣፍስሱላ ኣብ ገጻ ገለ መለ እንዳበለ ብቋንቋ ፈረንሳ ተተርጉሙ ጠልጠል ኣቢሎሞ። ሰሞን ኣሲሮም 6,000 ዩሮ ቀፂኦም፣ ካልኣይ ድማ ዜግነቱ ከም ዘይረክብ ብመንበሪ ፍቓድ ይነብር ኣሎ። ኣብ ዝኸይደሉ ገዛ ሕጂ ስራሕ ወላ እንተደለየ ብጀካ እዚ ኖርማል ሌበር ስራሕ ኣብ ካልእ ቦታ ክቕፀር ኣይከኣልን ማለት እዩ። ምክንያቱም ንሱ ዝገበሮ ገበን እስካብቲ መወዳእታ ተቃሊሶም ከይዶም ኣብ መወዳእታ ኣብ ቤት ፍርዲ ፈረንሳ ደው ኣቢሎም ሰሙን ቤት ማእሰርቲ ተዓሲሩ፣ ብድሕሪኡ ድማ 5,000 ዩሮ ተቐፂኡ ስነ ስርዓት ገይሩ። ሕጂ እንታይ ዳ ከማያ ሓደ ሰብ ከምኡ ጌርካ ትሬትኒንግ ክትገብሮ ኣይትኽእልን ኢኻ። ብዝኾነ ይኹን ነገር ስርዓተ ህጊ፣ ህግን ስርዓትን ክነግስ ኣለዎ። እስካብ መወዳእታ እውን ክንቃለስ ኢና። ሕጂ ምናልባት ሰባት ኣይከውንን እዩ ገለመለ እንዳበሉ ኣብ መንጎ ተስፋ ደቁርፁ ሰባት ኣለዉ። ከምኡ ይኮነን ግን፣ ከምኡ ይኮነን። እስካብ መወዳእታ ክትቃለሶ ኣለካ። ኦኬ፣ ብዝኾነ ግን ያ ከም ዝበልኩኻ እዩ። ኣነ ብነብሰይ ስለ ዝፈተንክዎ እየ ግዜ የብሎምን ንዓና ዝኸውን ኢለ። ብዝኾነ ጉዳይና ኣይኮነን። ናይ ከምኡ ዝበሃል የለን። ከምኡ ዝበሃል የለን። ግዜ የብሎምን እንድህር ኢልካ ከምኡ ትገብር እንተኾንካ ከምኡ ዝበሃል በቲ ናቶም ቅዋም ኢኻ ትመፅእ፣ በቲ ናቶም ህግን ስርዓትን ኢኻ ትመፅእ። ንሱ ጥራይ ደይኮነ ንከምዚ ዓይነት ንኣብነት ነዚኦም ንደቂ ኣንስትዮ ከምኡ ስእሊ ሂዘልክን እየ፣ ምጥረኽን ሂዘልክን፣ መሸኒትክን ሂዘልክን እንዳበለ ዘፈራርህ ሰብ ነይሩ። ኣብ ሸወደን እታ ጓል ኣብ መወዳእታ በረኺና ሰትያ ኣብ ሆስፒታል ኣትያ። ሽዑ ተጓዮም እቶም ሰባት እንታይ ኣጋጢሙ ምስ ተባህለ ከምዚ ኢሉ ስእለይ ሂዙ ከምዚ ገይሩኒ ገለመለ ኢላቶም። ኢሚድየትሊ ነቲ ሰብ ብሞባይሉ ትራክ ገይሮም ከዓ ሂዞሞ፣ ኣብ ገዙ ከይዶም ሂዞሞ። እንታይ ገብርዎ ሽዑ? ምክንያቱ ተኣሲሩ እንዲ ዘሎ። ኦይ ኣታ የኒ ሓወይ፣ እንታይ ኸንካ? እዚ ህዝብስ ዘይፈልጥ ጌርካዮ። ኣታ የኒ፣ እንታይ ነገርናካ? ከመይ ገይሮም? ከምዚ ናትኪ ሽርሙጥና በጋሃዲ መዓስ ኮይኑ ዝኣምን ህዝብና? ናትኪ እኮ ሽርሙጥና በጋሃዲ ከምኡ መሸኒትክን ከምዚ ግበራ ገለመለ ትብሊ ሰበይቲ ሲ ከመይ ጌርካ ኣብ ህግ ክትስእሪ? ሽርሙጥና እኮ ኣይኮነን መሸኒትክን ከምዚ ግበራ። ንኣብነት ተገፊሑ ኣፅብብኦ ትብል፣ እንድሕር ፀቢቡ ኣግፍሕኦ ትብል። ከመይ ጌርካ ኣቱ? እዚ እኮ ትምህርቲ እዩ። ተረዲእኻኒ? እዚ ኣነ ዝምህሮ እኮ ትምህርቲ እዩ። ካልኣይ እሞ ሰርተፊኬት ደይብልክሲ፣ ሰርተፊኬት ደይብልክሲ? ኣለኒ፣ ናይ ሽርሙጥና ኣለኒ። እዋ። እዋ። እሞ ከምኡ እንተ እሞ ኣነ እቲ ጌገኛ ምስ እሞ እስኻ ጌጋ ምዃንካ ትፈልጥ ኣለኻ ሕጂ። ተረዲእኻኒ? ኖ ኖ ኖ፣ ኣነ እቲ ጌገኛ ሲ ምስ ሓንቲ ከምኡ ዓይነት በቃ ሴክስ ወርከር ኢላ ንነብሳ ደውፀት ምሳ ምዝራበይ እቲ ጌጋ እምበር ካልእ ኣይኮነን። ካልእ ኣይኮነን። ሜሪ ናይ በሊ ሽርሙጥና በጋሃዲ ብልኹ ኣለዋ። እኮ ኢለካ ምስ መን ትዛረብ ክትፈልጥ ኣለካ። ተረዲእኻኒ? ሓደ ሓደ ግዜ ሲ ምስ መን ትዛረብ ክትፈልጥ ኣለካ። ምሳይ ሲ ክትዛረብ ኣነ ጌጋ ብሕግን ስርዓትን እየ ድጓዓዝ ኣነ። ሕግን ስርዓትን ደይትፈልጥ የኒ፣ ዋ ንዓባ፣ ሕግን ስርዓትን ደይትፈልጥ ነዚ ህዝቢ። እስኺ ከማን ሕግን ስርዓትን፣ እስኺ ከማን ሕግን ስርዓትን ፈሊጥኪ። ኣነ ሽርሙጥና እየ ዝፈልጥ። ሽርሙጥና በጋሃዲ ኣብ ሕብረተሰብና እንዳሰበክሲ። ኣነ ሽርሙጥና እየ ዝፈልጥ። ተረዲኻኒ? ኣነ ሽርሙጥና ተዘይኮይኑ ሕጊ ኣይፈልጦን እየ። ግን ንስኻ ዘይትፈልጦ ነቲ ህዝቢ ኣይትዕሽዎ። እዋይ ወፂኡ። ኣምሓራይ ኣምሓራይ እንዳበልካ ስኻ እንታይ ኤርትራዊ ኮንካ? ኤርትራዊ እንዳበለ ሰብ ዕሹ እንታይ? ኣቲ ዋና ገዛ እኮ ዓርኪ እዩ። ኣይኮነን ዋ፣ እሱ ኤርትራዊ እዩ ዋ። ንዕባ። ኣነ ተሪፈ። ንመምህረይ ባምለሳ የሚካ ሓወይ። እንታይ ኮይኑ? ኖርማል፣ ወላ ሓንቲ ተፀራረፉን ይተሓታተቱ ገለ ነይሮም ናይ ሕጊ። ኣይትፀራረፉ ኣይትፀራረፉ። ኣነ ድማ እንዳኸድና ከተዕልሉ ምእንቲ ኣይትፀራረፉ። ኣበይ ዳ ፀኒሕኻ ዳ እዚ ኩሉ ዕላል ዳ? ዋ ሰምዕ ነይረ ተሓቢኤ። ተሓቢኤ። ንዓኹም ዳ ኣበይ ክንክእለኩም? ሚኪ። እዚ ወዲ ኣትዩ ዝፀኒሐ ሂዝ ኣምሓራይ። ዮናስ ዮናስ መሓዛና እዩ። እንታይ ገይሩ? ኣሃ ኤርትራዊ ግን ኣይኮነን፣ ንሱ ኣምሓራይ እዩ ሓቀይ። ኣቲ ኤርትራዊ። ዕባይ ኣምሓራይ። ኖ ኖ ኖ ሚኪ ሚኪ ኖ ኖ ኖ ሚኪ ኤርትራዊ እዩ። ትግርኛ። ግሪን እኮ ኢልኪ ጎ ግሪን ይብል ነይሩ ምሽ ዶ? እሞ ግሪን እኮ ሰራየ እዩ። እሞ ሰራየ ድዩ? እሞ ሰራየ ድዩ? ጥዕና ኣለዋ ድዩ ዕምባባ? ዋ እዚኦም ገሊኣቶም ተፀጊዖም ከም ዝኣትዉ ዘለዉ ርዳእክ ኣሎ ድዩ? ዋ። እሳ ደኣ ግን ንሱስ ጎ ግሪን ይብል ነይሩ። እዎ እሞ እሱ ተፀጊዑ ብኡ ከኣቱ ደልዩ፣ እቶም ሰማያዊ መታው ኣብዮም መኾኑ። መቼም። ኣከለ ኣብዮም መኾኑ። ኣታ ስምዓኒ እንዶ ሚኪ ዋ። እወ። ሕጊ ፈልጥ እየ እንዳበሉ ነዚ ህዝቢ ተፃዊቶም ልምበር። ኩላ ሰብ እንታይ ኩላ ከምኡ እያ። እንታይ ደስ ይቕኒ ሕጊ ፈልጥ እየ እንዳበለስ ንዓኻ ከዓ ፀሪፉክስ ወይ ለከ። መወዳእታ ግን ኣፍከዮ። መን ይኸድ ኣውፂና? ሰላም ዶ ሚካ ዓርከይ? ሰላም ዶ ደሓን ዶ? መርሓባ መርሓባ። እንታይ ዳ ብመዓልቲ ደቂ ኣንስትዮ ዲኻ ኣቲኻዮ እንዳ? ብመዓልቲ ደቂ ኣንስትዮ ዲኻ ኣቲኻየን ማለት እየ። ንበዓል መዓልቲ ደቂ ኣንስትዮ ሎሚ ተረዲካ ኣሎ። እወ። ኦኬ፣ ብኸምኡ ድዩ? ኖ ኖ፣ ከምኡ ተኮይኑስ እንኳዕ ኣብቅዓክን ክብለን ስለ ደለኹ እየ። ኣነ ጓል ኣንስተይቲ። እወ፣ እስከ በለን በለን። እንታይ ኢልክኒ? ኣነ ጓል ኣንስተይቲ ኮንኩን። ኦ ደሓን ተደይ ኮይንክ ደኣ ንመን ሽማ ንብላ? ንዕምባባ። ንዕምባባ እንኳዕ ኣብቅዓክ ንብላ። ዕምባባ እንኳዕ ኣብቅዓክ ዝሓፍተይ ማዕረ። ኣነ እውን ምስ መምህረይ እየ። ኦ ክልቴኽን ዲኽን ተምሃሮን መምህርን ዲኽን ክልቴኽን? ብምንታይ ደኣ ትምህረካ ዕምባባ ጓለይ? ቆልዓ ተበላሹ ኺፎ። እወ፣ እንታይ ደኣ ዮናስ ደኣ ደሓን ድዩ? እንታይ ገይርክ እንዳ ዮናስ? ዋ፣ እንታይ ጌርና፣ እንታይ ጌርና? ዋላ ሓንቲ ዘይክንረዳዳእ ጸናሕና። የኒ ሓውና? መምህረይ፣ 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 ሰምዕኒ ኣለኺ ዲኺ? ተጻዲቕኪ ክጸድቕ እየ፣ ተሓጢእኺ ክሓጥእ እየ፣ እንታይ ጸገም? ኦይ፣ እናቴ ደኣ ጽድቂ የብሉን ሓጢኣት እዩ። ትኽክል ናብ ሓጢኣት። መምህረይ ክብለኪ ይደልዩ መስለኒ፣ መሃርኒ ይብለኪ ኣሎ። ኣታታ ኮንኩም ኢኹም ተውፅዋ ዘለኹም። ኣይተውፅዋ፣ ደስማዓ እንዶ ደሓን። ኣታ መን ይምፅዋ? ኣብቲ ናይ ኣዝማሪኖ ማይ ከነጥለቓ ኢና፣ ኣምፅዋ፣ ብለስዋ። ሙሉእ ኣድሚን ክህባ እየ ሕጂ። ኣድሚን ሃብዋ፣ ኣይተውፅዋ። ተውፅኒ ዘለኹም ደቃሊት፣ ኣዲኹም መይታ ትሕደር ደቅዛ ሸራሙጥ። ደሓን ኣይትፀረፍ። ስምዓኒ ሚኪ፣ ኣይተውፅዋ እስከ በሎም እዞም ደቃሊት ናትካ። ኣይተውፅዋ፣ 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 ደስማዓ እንዶ። እንታይ ኮንኩም ተውፅዋ? ኣነ ከለኹ ኣይተውፅኡ ሰብ ምሽ ኢለኩም። ኣነ ኸዓ ብውክልና ናይ ኣዝማሪኖ ስለ ዘለኹ ፀገም የብሉን። ኣለይ መለይ ክብላ እያ ደሓን፣ ፀገም የብሉን። ኣግድፎም እንዶ። ፈለው በልኒ እሞ ሸው ክበኪ ኣድሚን። ኢለካ እንደ ቀደም። ኖ፣ በቲ ሓንቲ ኢኺ ኢልክና። ኣሃ፣ ኦኬ፣ ኢለካ ኣለኹ። እወ፣ ሕጂ ኣድሚን ትወሃቢ ሰብ ኣየውፅኣክን ማለት እዩ። እንዲዮም ወራ ኣድሚን ተዋሂበ እኮ ትወፅእ ኢኻ ምሽ? ንመልሰካ እሻ፣ ፀገም የብሉን። ባ፣ ጆኪ፣ እንታይ ኮንኩም ኣታ ዕላል ፍለጡ ያ። ባ፣ ሙሉእ መዓልቲ ጭንቀት ወዲ ጭንቀት ኣብዚ። ንባዕልኻ ኣሎ ብቐዳማይ መምህረይ ኢለያ እንዲኻ ጉሒፍካና። እወ፣ ቁም ነገር ነይሩ ሽዑ ደኣ። እውይ፣ ግን ሽዓስ ተጋግየ እየ፣ ሚኪ ሓወይ፣ ኣብ ቅድሚ ኣምላኽ ኣይረኣኽዎን ነይረ እቲ ናይ ኣሕዋትና። እዋ፣ ቁም ነገር እንዲና ንዛረብ ነይርና ሽዑ ደኣ እሞ። ብኸምኡ እዚ ገዛ ብውሽጢ ጽሕፉለይ ኣለዉ፣ ጸሎት ግበረሉ ብለኒ ኣለዉ ሚኪ። ጸሎት ግበረሉ እዚ ገዛ ብሉኒ ኣለዉ። እንታይ ኮይኑ? እንታይ ኮይኑ ጸሎት? ጸሎት የድልየ ኢልካዮ? እንታይ ኮይኑ? ጸሎት ኣየድልዮን እዩ። እንካ ኪንግ፣ ጸሎት ዘድልዮ ኣይኮነን እዚ ገዛ። ንሕና ኣለና፣ ንሕና ክንጽልየሉ ኢና። ናትና ጸሎት ፍልይ ዝበለ ጸሎት እዩ። ባይ ዘ ወይ ትፈልጥ ኢኻ፣ ፊልማ ዝረገጸታ መሬትን ፊልማ ዝኣተወታ ገዛን ኣኺልዋ እዩ። ሰላም እያ ትረክብ። ሰላም እያ ትረክብ ኢልካ። ክፈትዮ እሞ ቪድዮኺ፣ ብፍላይ ቪድዮ ተኸፊትኪ ኸዓ 5000 ገለ እዮም ዝእከቡ፣ ክሽይፍዋ መታን። ደሓን ይትረፈና፣ እቲ ሰብ ምእካብ ተዲኡ ክገብረልና። ኦ፣ ኖ፣ ኖ፣ መምህር ኣነ ዝገርመኒ ናይዚ ህዝቢ ብታሕቲ ዘሎ ዝመጽእ ህዝብስ፣ ናይዚ ህዝብስ እንታይ እስከ ይብሉ? ኣቲ ከምዚ፣ ኣቲ ከምዚ ምሽ ይብሉ፣ ሃህ ኢሎም ከዓ ክርእዩና ሓድሩ ሙሉእ ለይቲ። ንዓይ ክሰምዑ ከዓ ሓድሩ። ግርም እኳ እዩ ዝብለኒ፣ ማዕረ ክንደይ። መምህረይ፣ በጃኺ ገጽኪ፣ በጃኺ ቪድዮ፣ ስለ ማርያም፣ ወረ ኩሎም ኣማላኽቲ እዮም ጽውዑ። ቃለ ቀርቂርኪ ፍሰውልና ከ ኣሎ፣ ቀርቂርኪ ፍሰውልና በጃኺ። እወ፣ በጃኺ ጥረጢ ገለ ብልዎ። ኖ፣ ብሓቂ። እንታይ ይብሉኺ? ቀርቂርኪ ፍሰውልና። እንታይ ኢላ ቀርቂርኪ ዳ ከመይ? ዕምበባ ከዓ ትስንቕ እንዲ ካብቲ ፉራኽ ንላዕሊ ዝረአ ኮይኑ። ብኸመይ እዮም ዝተናነሱ? ዋ። ኦይ፣ በቃ በል ቻው ሚኪ። ኪንግ፣ ቻው። ያ ፊልማ፣ ቻው። ዕምበባይ፣ ቻው፣ ብሩኽ ምሸት። ቻው፣ ኣነ ከማነ ምስ መምህረይ ክወርድ እየ። መምህረይ ተወፂኣ ዳ ባዕለይ ደቂ 10 ኮይነ ኣብዚ ገዛ። ያ፣ ከምኡ ሕሸክን እያ። ቴንክ ዩ። መምህረይ ንዕናይ ዳ። ቻው ሚኪ ሓወይ ብዘለኹም ኩልኹም። ዋ፣ መምህር ዘይብሉ ዳኒ። ቻው በቃ ኣሕዋት፣ ኣነ ከማን ስራሕ ኣቱ ኣለኹ። ቻው በቃ ኣሕዋት፣ ኣነ ከማን ስራሕ ኣቱ ኣለኹ።